ሰላም ሰላም እንኳዕ ብሰላም መጻኹም ናብ ሻሎም ሓበሻ ላይፍ ኣብ ዘለኹም ሞ ሰላም ኣምላኽ ንዓኹም ይኹን እምበሃሎ መዓልቲ ብዙሕ ግዜ ዝተሓተተት ካብ ኣልኮል ነፃ ዝኾነ ኮክቴል ኣርእየና ኢልኩምኒ ወይ ከዓ ሞክቴል ማለት እዩ። ሞክቴል ካብ ኣልኮል ነፃ ዝኾነ ናይ ብዙሕ ጁስ ሕዋስ ዝቐርብ ማለት እዩ። እዚ ከዓኒ ደስ እንዳበለኒ ሎም መዓልቲ ሒዘልኩም ቀሪበ ኣለኹ። ክትፈትዎ ተስፋ ገብር። ሰናይ ምክትታል። እምበኣር መጀመርያ ዘድልየና ካብ ኣልኮል ነፃ ዝኾነ ድስተይ ኣብ ሳምር ግዜ ይኹን ኣብ ዝተፈላለየ ወይ መደብ ዕድመ ገለ ይህልወና ወይ ከዓ ሪላክስ ክንገብር ኣብ ገዛና ነዳልዎ ነገር እዩ። ብጣዕሚ ኣነ ካብቲ ዝፈትዎ ማለት እዩ። መጀመርያ ንዑ ክንሰርሕ በረድ ከድልየና እዩ። ካልእ ከዓኒ ናይ ፍሬሽ ሌሚን ማለት እዩ ፅማቅ እዩ እዚ፣ ሓንቲ ምልእቲ ፅማቅ እያ እዚኣ። ካልእ ከዓኒ እዚ መማቅርቲ እዩ ንኮክቴል ወይ ከዓ ንሞክቴል ኢሉ ዝተሰርሐ ከምዚ ናይ መቐረት ፍሩታ ዘለዎ ሲሮፕ እዩ ወይ ከዓኒ ሽኮር ማለት እዩ። ዝተፈላለየ ዓይነት ጌሽማክ ወይ ዝተፈላለየ ዓይነት ኣሮማ ጣዕሚ ኣለዎ፣ ናይ ፍሩታ ኣለዎ። እዚ ናይ ኩኽ እዩ፣ ገሊኡ ከዓኒ ናይ እዚ ሕጂ ብሉቤሪ እዩ፣ ናይ ፍሩታታት እዩ ኩሉ። ከምኡ ከዓኒ እዚ ናይ ብርጭቅ ማለት እዩ፣ ናይ ባተርሜሎነ ዝተፈላለየ ዓይነት ክንረክብ ንክእል ኢና። ኣነ ካብ ኣማዞን ገዚአ እዮ። እዚ ከዓኒ ናይ ኮክቴል መተሓዋወሲ እዩ። ካብ ቮልቮርት ገዚአ እዮ 5 ኤሮ ምስ ዶኮሬሽኑ። ኣብ ኩባያ ዶኮሬሽን ትገብሮ ድሓር ከርእኩም። ከምኡ ከዓኒ እዚኣ ኩባያ መተሓዋወሲት ማለት እዩ። ካልእ ምርጫና ጁስ፣ ኣነብዚ ፓይናኣፕል ጁስ ወይ ከዓ ናይ ኣናናስ ጁስ ኣለኒ። ከምኡ ከዓኒ ናይ ኦሬንጅ ጁስ ኣለኒ። ማንጎ ክንጥቀም ንክእል ኢና፣ ከምኡውን ኮኮናት ሚልክ እውን ክንጥቀም ንክእል ኢና። ካልእ መዐቀኒ ትኾነና ከዓኒ ፍንጃል ቀሪበ ኣለኹ። ሕጂ ናፍቲ ኣሰራርሓ ከብለኩም እየ። እዚ ካብ ዝኾነ ነፃ እዩ ማለት እዩ። ዝኾነ ነገር እውን ክንጥቀመሉ ንክእል ኢና። ብዙሕ ግዜ ኣነ እዚ ወላ ንደቀይ እዚ ስላሺ ዝበሃል እቲ ከምዚ በረድ ኮይኑ ትስተይ ቆልዑ ዝፈትዎ ኣለው። እሱ እውን ኣብ ዝቅፅል ሒዝናልኩም ክንመፅእ ኢና። ንዕኡ መስርሒ ማለት እዩ። ሕጂ 9 ሚሊሊትር ዝኸውን ከድልየና እዩ። እቲ ዓቐን ከከምቲ ድላይና ማለት እዩ። ሕጂ ኣነ 2 ኩባያ ዝተፈላለየ መቐረቲ ክሰርሕ መጀመርያ እቲ በረድ ክንገብር ኢና። ዘድልየና በረድ ብዙሕ በረድ ተገበርናሉ ፅቡቅ እዩ፣ ምክንያቱ ነቲ ሽኮር ክነጥፍኦ ነዘን ዝጥቀመለን ዘለኹ መቐረት ብዙሕ ሽኮር ከይህልዎ ብዙሕ በረድ ተገርናሉ ከዓ ፅቡቅ እዩ። ሕጂ ሌሚን ቁሩብ ገይረሉ ኣለኹ። ሌሚን ክንገብረሉ ከለና ከዓኒ ምስቲ ጁስ ተሓዊሱ ምዚ እዚ በዓሉ ፍልይ ዝበለ ጣዕሚ ኣለዎ። እቲ ሽኮር ጥራሕ ዘይኮነሲ ፍልይ ዝበለ መቐረት እውን ኣለዎ፣ ቴስት ኣለዎ፣ ናይ ፍሩታ ቴስት ኣለዎ። ንዑ ምስ ገበርና ከዓኒ ካብዚ ፓይናኣፕል ወይ ከዓ ኣናናስ ጁስ ክንገብር ኢና። ማንጎ ጁስ እውን ክንገብረሉ ንክእል ኢና። ኣናናስ ምስዚ ኣራንሺ ምስ ሌሚን ከዓኒ ብጣዕሚ ፍልይ ዝበለ ጣዕምታት መቐረት ኣለዎ። ኩሉ እውን ክንሓዋውሶ ንክእል ኢና፣ ድላይና ዓይነት ፍሩታ ማለት እዩ። ሕጂ ዝያዳ በረድ እንድሕር ደሊና ከዓ በረድ ንገብረሉ ከዲና ከዓኒ ክንሃርሞ ኢና ማለት እዩ። ኮክቴል ክህረም ስለ ዘለዎ ክተሓዋወስ። እዚኣ ሕጂ መዐቀኒት መክደኒት እያ። ንዓ እውን ክንጥቀም ንክእል ኢና፣ ብፍንጃል እውን ክንጥቀም ንክእል ኢና። ወላ ሓንቲ ፀገም የለን። ፅቡቅ ጌርና ምስ ሓዋወስናዮ ከዓኒ ኣፍቲ ዘዳለናዮ ናይ ኮክቴል ኩባያ ብኬሪ ናብኡ ክንግልብጦ ኢና። ሕጂ 2-3 ዓይነት ሕብሪ እውን ክንጥቀም ንክእል ኢና። ኣነ ሕጂ እቲ ሽኮሩ ከጥፍኦ ኢለ ኣቅጢነዮ ኣለኹ። ብሓፊሱ ተጌርናዮ እዚ ሲሮፕ ብጣዕሚ ከዓኒ ጣዕሚ ኣለዎ፣ ግን ብዙሕ ሽኮር ከይኮነኒ ከዓኒ ብዙሕ በረድኤት የሉ ቀጢኑ ኣሎ። እንድሕር ሕፍስ ኢሉ ግን እቲ ሕብሪ ኣይተሓዋወስን እዩ፣ ዝርግርግ ኣይብልን እዩ፣ ነናቱ ሕብሪ ከዓ ይሕዝ። ሕጂ እታ ካልአይቲ ጣዕሚ ከዓ ክገብረላ እየ ወይ እቲ ካልኣይ ኣሮማ ወይ ጌሽማክ ማለት እዩ። ንሱ እውን ከምኡ በረድ ገይረ ሕጂ ካብዚኣ ፍልይ ዝበለት ከዓ ክትከውን ወላ ትሕብራ ኢለ ቫሰር ሜሎነ ወይ ከዓ እዚ ናይ ብርጭቅ ጣዕሚ ዘለዎ እዚ እውን እሱ ከዓ ከምኡ ዳርጋ 9 ሚሊሊትር ክወስድ እየ።
እቲ ኣሰራርሓ ኸሪእኩም ኢለ የ እቲ መቐረት ከም ድላይና ክንሓዋውሶ ንኽእል ኢና። ሕጂ እውን ቁሩብ ሌሚን ጌርና ንዕኡ ነዚ ሲሮፕ ከኣኒ ክንሕውሰሉ ኢና። ሕጂ ከኣኒ ካብታ ኣራንሺ ክገብር እየ ማለት እዩ። ኣብዚ ኮኮናት ሚልክ እውን ክንገብር ንኽእል ኢና፣ ወይ ከዓ ኮኮናት ክሬም ክንገብረሉ ንኽእል ኢና፣ ከምኡ ውን ፍሬሽ ክሬም ክንገብረሉ ንኽእል ኢና። ጥራሕ ሎሚ ዓይነት ዝተፈላለየ ዓይነት ኣሰራርሓ እዩ ዘሎ። እዘን ክልተ ጥራሕ ሒዘልኩም ቀሪበ ኣለኹ ሎሚ። ከምዞም እንዳ ኮክቴል ተዘይኮነ እኳ ተሃራርማይ ግን ክሕወስ ግን ኣለዎ። ፅቡቅ ጌርና ክንሓዋውሶ ኣለና። ሕጂ ቁሩብ ቅጥን ኢሉ እቲ ሕብሩ ሕብሩ ድምቕ ክብል ከኣኒ ቁሩብተይ ወሲኸሉ ኣለኹ። ከምዚ ኮይኑ ኣሎ። ሕጂ እቲ ሕብሪ ብሓንሳብ ዝርግር ከይብል ማንካ ጌርና ኣብቲ ማንካ ኢና ነፍስሶ። ከምዚ ትሪእዎ ማንካ ሒዘ ኣለኹ። ኣብታ ማንካ እንዳፍሰስኩ ከዓ ቀስ እንዳበልኩ ከብሎ እዩ። ብሓንሳብ እንድሕር ግልብጥ ኣቢልናዮ ዝርግ ስለ ዝብል ነቲ መልክዑ ደስ ኣይብለካን እዩ። ሕጂ እቲ ፅልም ዝበለ ታሕቲ እቲ ቅጥን ዝበለ ሕብሪ ከዓኒ ንላዕሊ ይመፅእ ማለት እዩ። ሕጂ ብማንካ ጌርና ቀስ እንዳበልና ክንሓዋውሶ ኢና። ከምዚ ትርእይዎ ሕጂ እቲ ፅልም ዝበለ ታሕቲ ኣሎ፣ እቲ ብርህ ዝበለ ከዓ ንላዕሊ መፅኡ ብሕልፊ ከምዚ ካሜራ ኮይኑ እምበር ሕጂ ብላይፍ ክትሪኦ ከለካ ብጣዕሚ እዩ ደስ ዝብለካ። ካልእ ዓይነት ሕብርታት እውን ክንሓዋውሰሉ ንኽእል ኢና፣ ግን ከከምቲ ምርጫና ማለት እዩ። ሕጂ እታ ካልአይቲ ቅልል ዝበለት ከኣኒ ከሪኤኩም እየ። ኣነ ሕጂ ድሰትያ ማለት እዩ። ሪላክስ ክገብር ከለኹ ከምዚ ስትረስ ክህልወኒ ከሎ ደኺመ እንድሕር ውዒለ ከምኡ ውን ኣብ ማይ ክዝፍዘፍ ከለኹ ሒዘዮ ዝኣቱ ዝሰትዮ ማለት እዩ። ብጣዕሚ ሪላክስ ዝገብረኒ ብሕልፊ ኣብ ሳመር ግዜ ከኣኒ ካብቲ ኢንጆይ ዝገብሮ ሞክቴል ሓደ እዩ። ምክንያቱ ንሕና ኣልኮል ኣይንሰቲን ኢና፣ ካብ ኣልኮሆል ነፃ ዝኮነ ድስተይ ከምዚ እንዳገበርና ከኣኒ ኣብ ገዛና ክነዳሉ ንኽእል ኢና። ኣብ ደገ ወፂና ክንሰትዮ ከለና ብጣዕሚ ክቡር እዩ፣ ግን ባዕልና ከኣኒ ኣብ ገዛና ከምዚ ጌርና ክነዳሉ ንኽእል ኢና። በረድ ምስ ገበርኩ ከዓ ሕጂ ሌሚን ገይረሉ ኣለኹ፣ ፍሬሽ ሌሚን ፅማቅ። ከምኡ ከዓ ሕጂ እዚ ናይ ፒች ናይ ኩኽ ማለት እዩ። ከምዚ ኩኽ ዓይነት ፍሩታ ፒች ይበሃል። ናቱ መቐረት ዘለዎ እዚ እዚ ከዓኒ ምስ ጁሳት ብጣዕሚ እዩ ዝኸይድ፣ ዝበለፀ መቐረት እዩ ዝቦ። ሰቲኻ ዓይቲ ፀጉቡን ኢኻ ብሕልፊ ትበረድ እንዳሓቀቀ ክኸይድ ከሎ እንዳዝሓለ ክኸይድ ከሎ ዋው። ኣብ ጋርተን ኮፍ ኢልካ ወይ ከዓኒ ከምዚ ጋሻ ዓዲምካ ኣብ ሳምር ግዜ ሙቐት ሪላክስ ክትገብር ከለካ ብጣዕሚ እዩ ውሽጢኻ የህድእ ዘብሎ ኣዝሕል ከዓ የብለካ ማለት እዩ። ሕጂ ካብ ኦሬንጅ ጁስ ገይረሉ ኣለኹ። ስጋዕ ላዕሊ ሕጂ ምልእ ነብሎ እንድሕር ሪኢኹሞ ኣብ ታሕቲ እቲ ሲሮፕ ማለት እዩ ንታሕቲ ወሪዱሎ ማለት እዩ። ከምዚ ንዕኡ እንድሕር ምስ ካልእ እዚ ሓወስናዮ ናብ ታሕቲኡ ዝግ ዝብል እቲ ዝቐጠነ ከዓኒ ንላዕሊ ይመፅእ። ሕጂ ክልተ ዓይነት ሕብሪ ይህልዎ። ኣነ ብዙሕ ካብቲ ሽኮራዊ ይቕንስ ስለ ዘለኹ እምበር ኣብዝሕ ተቢልናሉ ከዓኒ ፍርቂ ፍርቂ ይኸውን ማለት እዩ። ትኩባያ ክትሪኦ ከለካ ግን ከምዚ ክትሪኦ ከዓ ብጣዕሚ ፅቡቅ ወዲ ኣላ። ሕጂ ወይ ኣራንሺ ወይ ሌሚን ከቢብ ቆሪፅና ከዓኒ ናብ ዶኮሬሽን ክንከይድ ኢና ዶኮሬት ንገብሮ። ምክንያቱ ዓይኒ ስንታይ ድራራ ኣይ ኣፒል ክህልዎ ኣለዎ። ንዓይኒ ዝዕድም ምእንታን ክትሰትዮ ደስ እንዳበለካ ኢንጆይ ክትገብሮ ከዓኒ ቁርብተይ ዶኮሬሽናት ክንገብረሉ ኣለና። እዚአን ሕጂተን ዝበልክኹም እየን። ምስዛ መህረሚት ኩባያ ናይ ኮክቴል ዝመፀ ኣብ ቮልቮርት ብሓሙሽተ ኤሮ ኩሉ ኮምፕሌት ንረኽቦ ኢና። ንደቅና ወላ ፅቡቅ ጁስ ገለ ክሰትዩ እንድሕር ደሊና ከምዚ ዶኮሬት ጌርና ክንህቦም ከለና ብጣዕሚ ደስ እንዳበሎም ፍሉይ ነገር ስለ ዝመስሎም ደስ እንዳበሎም ከዓ ይሰትዩ ማለት እዩ። ኣብ ገዛና ባዕልና ጁስ ፀሚቕና ከዓኒ ንደቅና ክነስትዮም ኣለና። ሕጂ ከምዚ ዶኮሬት ክንገብር ከለና ኣብ ፍሉይ ኣብ ባሕሪ ዘለው ካልእ ሃዋህው ስለ ዝፈጥረሎም ደስ እንዳበሎም ከዓኒ ሸውሃቶም ተኸፊቱ ይሰትይዎ። እዚኣ ከዓኒ ሚስጢር ኣነ ዝገብራ ዝነበርኩ ብሕልፊ ንኣሽቱ ከለዉ ማለት እዩ።
እዚኣ ከዓኒ ምስኣት መፅያ ንእሽተይ ፅላል ማለት እዩ። ከምዚ ሕጂ ኣብ ባሕሪ ከም ዘለካ ኮይኑ ስማዓካ ዶክሬት ክትገብሮ ከለካ ደስ እንዳበለካ ከዓኒ ትሰትዮ ናይ ውሽጢ ባህታ መንፈስካ ብሕልፊ ብዙሕ ስትረስ እንድሕር ኣለና ንጭነቕ ውሽጥና ሰላም እንድሕር ዘየለ ናይ ድኻም መዓልቲ ብሓሳብ ተጨኒቕና እንድሕር ኣለና ወይ ዝኾነ ብሕልፊ ኣዴታት ማለት እዩ ኣብቲ ቆልዑት ዘይብሉ ግዜ ከዓኒ ሪላክስ ክንገብር ብሕልፊ ብሕልፊ ክንዝፍዘፍ ከለና ከዓኒ ከምዚ ክንሰቲ ንኽእል ኢና። እንድሕር ዘይተዘፍዘፍና እውን ኣብ ማይ ተዘይኣተና ሪላክስ ኮፍ ኢልና እግርና ሰቂልና ናይ በይንና ናይ ብሕትና ግዜ እውን ክንወስድ ኣለና። ምክንያቱ ኣደ ንድሕር ሃልያ ኣደ ንድሕር በርቲዓ ጥራሕ እዩ ከዓኒ እቲ ገዛ እውን ጠጠው ዝብል። ምክንያቱ ኣደ ንድሕር ትደክም ኮይና ኣደ ንድሕር ጭንቀት ኣለዋ ናይ በይና ግዜ ናይ ዕረፍቲ ግዜ ንድሕር ዘይብላ ወላ ሓንቲ ወላ ኩሉ ተገበረቶ ካብ ፍቅሪ ኣይትገብሮን እያ። ናይ ግድን ክትገብሮ ስለ ዘለዋ ኣደ ስለዝኮነት ኩሉ ነገር ስለትፀውር ኩሉ ከዓኒ እቲ ሸኸም ንዓና እዩ ማለት እዩ። ስለዚ ብዝተኽኣለና መጠን ደቂ ኣንስትዮ ኣሕዋተይ በዚ እውን ከተባብዓክን ይደሊ። ሪላክስ ግበራ ሪላክስ ክትገብራ ከለካ ግን በቃ ከምዚ ሕጂ ኣዳልየ ዘለኹ ጌርክን ወላ ሓንቲ እዚ ሕጂ ሲ ብዙሕ ወፃኢታት ሃልይዎ ኮይኑ ይኮነን ማለት እዩ። ሕጂ ኣነ ክዝፍዘፈ ማለት እዩ ኣብ ሰሙን ሓንሳብ ናይ ግድን እየ ከምዚ ገይረ ሪላክስ ዝገብር ተዘይኮይኑ ግን ሂወት ይከብደካ ይብርትዓካ እዩ። ስለዚ ሪላክስ እንዳገበርኩ ከዓ ከምዚ ገይረ ቀሪበየ ኣለኹ ማለት እዩ። እምበኣር እዚኣ ትመስልታ ናይ ሎም መዓንቲ ናይ ካብ ኣልኮል ነፃ ዝኾነ ሞክቴል ይበሃል ማለት እዩ። ከምዚ ገይርና ኣብ ገዛና ብቐሊሉ ክነዳሉ ንኽእል ኢና። ምሳይ ስለ ዝፅናሕኩም ኣዝየ ዘመስግነኩም። ኣብ ቀፃሊ ስጋዕ ንራኸብ። ተባረኹ። ሰናይ ግዜ።